ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ከመይ ኣለኹም? ከመይ ኣለኽን? ኩልኹም ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንኹልኹም ተኸታተልቲ መደባት ሲነማ ሰመረ ብምምናይና፣ መበል 12 ክፋል ኣብ ሓቀኛ ፍጻሜ ዝተመርኮሰ ተኸታታሊት ዛንታና ፍቕሪ ንመን ናባኻትኩም ንምባል መስመር ተረኪብና ዘለና። ከመይ ኣለኹም? ዛንታና ከመይ ኣላ? ኣብ ኮመንት እትህቡና ርእይቶ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። እሞ ቅድሚ ናብ መበል 12 ክፋል ምስጋርና፣ ኣብ ዝሓለፈ 11 ክፋል ንመዘኻኸሪ ክኾነኩም ክንጠቕሰልኩም። ዮናስ ወዲ ገብረ ንዘቢብ ደዊሉ ናብ ገዛ ከም ዝጸውዓን ጾታዊ ርክብ ከም ዝፈጸሙን፣ መዝሙርን ሉናን ድማ ኣማን ስግረ ዶብ ከም ዝኸደ ብመንገዲ ኣሌክ ዓርኩ ከም ዝሰምዓ፣ ኣማን ድማ ናብ ሱዳን ምስ ከደ ኣብ ናይ ዓርኩ ገዛ ንብዙሕ ሰሙናት ከም ዝተቐመጠን፣ ፍትሓዊት ዓርኩ ነበር ምስ ወዱ ድማ ኣብ ሱዳን ከይዳ ስለ ዝነበረት ንዓኣ ክደልያ ብዙሕ ኮለል ከም ዝበለን ኣብ መወዳእትኡ ከም ዝረኸባን፣ ዮናስ ወዲ ገብረ ድማ ምስ ኣዕሩኽቱ ኣብ ጎደና ሓርነት እናተዛወሩ እንከለዉ ንመዝሙር ምስ ሓፍታ ከም ዝረኸባ ተኸታቲልና ኔርና። መበል 12 ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ትስዕብ። ሰዓት 7 ናይ ንግሆ ኣማን፣ ፍትሓዊትን ወዶምን ኣብ ከተማ ካርቱም ሓቢሮም ይጓዓዙ ነበሩ። እቲ ንዓመት ዝኣክል ኣቦነት ዝሰኣነ መርሃዊ ወዶም ኣዝዩ ሕጉስ ነበረ። ወለዱ ግን ኣይግድን። ኣብ ክልቲኦም ስቕታ ሰፈነ። ሎሚ ለይቲ እዚኣ መለይ ገይረ። ስለምንታይ እየ ማዕረ ክንድኡ ክዛረብ ክኢለ እንድዒ? ከምታ ቀደመይ ስቕ ምባል መን ኸልኣኒ? ኣቲ ፍትሒ፣ ዝገበርክዎ ዘበለ ኢኺ እኮ ተዛሪብክኒ። ኣይምላኪ ኣይጉደልኪ። እሞ ወላ ንሱ እኮ እዩ ዘሕርቐኒ ዘሎ። ንዓይ ኩሉ ነገር ትርጉም ኣይህበንን እዩ። ንዝገበርካዮ ይደግመልካ። ኣብ ዝኽርኻ እናሃለዎ እሞ እንታይ ከዘኻኽረካ እየ? ጽቡቕ ድዩ ሕማቕ ፈጺምካዮ ኣለኻ። ንዓኻ ኸኣ ይምልከት። ኣብ ውሽጥኻ እንታይ ስምዒት ይፈጥረልካ ኣይፈልጥን እየ። እናፈለጠ ንዝተጋገየ ሰብ ተጋጊኻ ምባል? ኡፍ! ኣነ ስቕ እንተ ኢለ እየ ዝሕጎስን ዝረግእን። ምጽብጻብን ምዝኽኻርን ኣይፈቱን እየ። ኣብ ውሽጠይ ዘይነበረ ቂምታ ዘኪረ ምስ ተዛረብኩሉ፣ ሕጂ ዝያዳ ቀደም ሕማቕ ነገር ይስምዓኒ ኣሎ። ፈጺመ ዘይቅበሎ ስምዒት። ሰብ እቲ ክገብሮ ዘለዎን ክኸዶ ዘለዎን ክፍጽሞ ኣለዎ። ብግርህና ወይ ኮነ ኢሉ ክሃስየካ ስለ ዝደለየ ብዘየገድስ የተግብሮ። ኩሉ ነገር ኣብ ትሕቲ ፈጣሪ ስለ ዝፍጸም፣ ፈጣሪ ዋሓስ ኮይኑ እዩ ወጽዓኻ ዝርኢ። ድሕሪ ግዜ ኸኣ ሰብ ነናይ ኢዱ ይረክብ። ኣነ ከምዚ ዓይነት መረዳእታ እዩ ዘለኒ። ነዚ ገዲፈ ጌጋታት ክጽብጽብ ግን ዋላ ሓንቲ ኣይምስጠንን እዩ። ብምባል ፍትሓዊት ኣስተንፈሰት። በቃ፣ ሕጂ ንኹሉ ንግደፎ። ንኹሉ ክንገድፎ ስለ ዘለና ኢና ኸኣ ናብ ቤተ ክርስቲያን ንኸይድ ዘለና። ብምባል ኣማን ናብ ፍትሓዊት ጠመተ። ንሰላማዊ መርገጺኣ ፈተዎ። ውሽጣ ህድእትን መስተውዓሊትን ክትከውን ዝኸኣለት ንጹር ሰረተ መረዳእታ ከም ዘለዋ ኣስተውዓለ። እናተዘራረቡ ናብቲ ብብዝሒ ኤርትራውያን ዝሳለሙሉ ቤተ ክርስቲያን እንዳ ሚካኤል ይኸዱ ነበሩ። ኣማን ብፍትሓዊት ተገረመ። ንዝበደሎ ስለ ዝተዛረበት ከጣዕሶ ምኽኣሉ ደጊሙ ኣገረሞ። ውሽጣ ክንዲ ምንታይ ጽሩይን ይቕረ በሃልን ምዃኑ ዝያዳቲ ቀደም ብሓንሳብ ከለዉ ሽዑ ነጺሩ ተራእዮ። ጎዳኢኡ ይጎዳእ ወይ ድማ ጎዳኢኣ ይጎዳእ ዝብል ኣዘራርባ ንፍትሓዊት ዝግባእ ኮይኑ ተሰምዖ። ንጽህናኣ ዘበለ ኣድነቖ፣ ንነብሱ ድማ ምሒር ነዓቓ። ኣብ ውሽጢ ቀጽሪ እንዳ ሚካኤል ጻዕዳ ልባስ ተኸዲና፣ በደለይ ሕደገለይ፣ ብፍላጥን ብዘይፍላጥን ዝኣበስክዎ ዘበለ ቀንጥጠለይ። ኩሉ ንሕመቕ ኢለ ዝሓሰብኩ ኣይኮነን። ሚካኤል ኣቦይ፣ ኣምላኽ ኣቦይ፣ ፈጣሪ ኩሉ ዓለም እናበለት ክትጽሊ ዝጸንሐት መንእሰይ ጸሎታ ወዲኣ ገጻ መለሰት። ካብቲ ቀጽሪ 10 ሜትሮ ምስ ረሓቐት ግን ሃንደበት ደው በለት። ኣማን? ኣማን ዲኻ ሓቀይ? እናተገረመት ጠመተት። ንሰለስቲኦም ኣዒንታ እናገላበጠት ረኣየቶም። ኣማን ሰጋእ በለ፣ ከናፍሩ እውን ነኸሰ። ፍትሓዊት ናብኡ ገጻ ምስ ጠመተት ግን ክምልስ ፈተነ። እወ ኣማን እየ፣ መን ኢኺ ንስኺ? ኣይፈለጥኩኽን። ገጽ ዝፈልጦ እናረኣየ ኣሉ ቀጣን ክብል መረጸ። ዋ፣ ንዓይ ኣይትፈልጠንን? ብምባል ናይ ሕርቃንን ምግራምን ኣስናና ከፈተት። ይቕሬታ ግበርለይ፣ ጋግየ ክመስለኒ እንክብል ኣብ ገጹ ዘይምቹእነት ተፈጥረ። ፍትሓዊት ከኣ ሓንሳብ ንዕኡን ሓንሳብ ድማ ነታ ተገሪማን ነዲራን ትዛረብ ዝነበረት ጓል ትጥምት። ወላ ከተምስል ኮለል ክትብል እንተደለኻ፣ ምሳኻ ኮለል ኣይብልኒ። ሕራይ ራሄል ይበሃል። ደጊምካ ራሄል መን ከይትብል፣ ራሄል ሓፍቲ መርዓትካ እየ። ሕጂ ኸ ዘኪርካኒ ዶ? ኦ፣ ዘኪረኪ። ናብዚ ትመጽእ ኢለ ስለ ዘይሓሰብኩ ምስልኺ ክመጸለይ ኣይከኣለን። ምሽ ሓቅኻ። ኣነ እውን ተርክበኒ ኢለ ኣይሓሰብኩን። እምበር እቲ ኣነ ዝሓሰብክዎስ ንስኻ ኣተግቢርካዮን ተጠቒምካሉን። ኣዚኻ ሓሪፍ ኢኻ፣ መታለሊ ሓሪፍ። መጀመርያ ስነ ስርዓት ግበር እሞ፣ ብዛዕባ እንታይ ኢኺ ትዛረቢ ዘለኺ ኣይተረድኣንን። ኣማን ንትብሎ ዘበለ ጋሻ ክኸውን ከም ዘለዎ ሓሰበ። ደሓን፣ ኣበይ ከም ዘለኻ እሞ ሓብረኒ፣ ደሓር ተራኺብና ክንዘራረብ። ንምዃኑ ንበይንኻ ዲኻ መጺኻ ወይስ ንሉና ተማሊእኻያ ኢኻ? ኣነ ነዚ ከባቢ ጋሻ እየ፣ እዛ ሓፍተይ እያ ትፈልጦ። ሓበሬታ ካብኣ ውሰዲ። ናብ ፍትሓዊት እናጠመተ ተዛረበ። ድሮ ድማ ገጹ ተበዐ። ምምሽኻን ከም ዘየዋጽኦ ዝተረድአ መሰለ። ጉዳይ ሉና ድማ እናሰምዐ ክጎስዮ ፈተነ። ይቕሬታ፣ ሓፍቱ ኣይኮንኩን፣ ኣደ ወዱ እየ። እንታይ ጸገምኪ? ፍትሓዊት ግልጺ ኮይና ክትቀርባ ደለየት። ዋ፣ ኣታ ደፋር! መርዓት ሕጹነት ገዲፍካስ እምበኣር ኣብ ድሌትካን ናብ ድሌትካን በጺሕካ። ስነ ስርዓት ግበሪ። ኣበይ ከም ዘለኻ ኣዘክሪ፣ ስዲ። ንወዱን ፍትሓዊትን ስሒቡ መንገዱ ቀጸለ። ራሄል ድማ ፈዚዛ ትጥምቶም። ኣማን፣ እንታይ እዩ እዚ ጉዳይ? መን እያ እዛ ጓል? ፍትሓዊት፣ ሕጂ ዝኾነ መልሲ ከይትጽበይ፣ ንኹሉ ሓደ ብሓደ ከዕልለኪ እየ። ንዓኺ ዝሕባእ ነገር የለን። ሕጂ ጉዳይ ጸሎትናን ንስሓናን ጌርና ጥራይ ንኺድ። ብፍላይ ከኣ ኣነ። ብምባል ቀጽሪ ቤተ ክርስቲያን እንዳ ሚካኤል ኣተዉ። ራሄል ድማ፣ ዋ፣ ኣይገድፈካን እየ ዘስምዕ ርእሳ እናነቕነቐት ኣብ ዘላቶ ትጽበዮም ነበረት። ወዲ ገብረ ኣብ ሳሎን ብጎቦ ኮይኑ ፊልም እናረኣየ እንከሎ ቴሌፎኑ ድምጺ ኣስምዐት። ደንጊዩን ከይተገደሰን ምስ ኣልዓላ ስንብድ በለ። መዝሙር እያ ደዊላ። ሄሎ መዝሙር! ዘይከም ውሽጡ ሃዲኡን ኮሪዑን ኣድመጸ። ዮናስ፣ ከመይ ውዒልካ? ኣምላኽ መስገን። ስምዒ እንዶ፣ ዘይሎሚ ጽብቕቲ ጓል ርእየስ ከቲትክኒ ኸኣ? ንዕባ በጃኺ ኣላልይኒ። ብመንገዲ ክኾነለይ እምበር ቴሌፎና እንተሂብክኒ እውን ባዕለይ ክላለያ እኽእል እየ። ዋ፣ ንሳ ደኣ እሞ ጓል እንድያ። ንስኻ ግን ሓያም እዩ ስምካ። ኣቲ ንወድኸ ሓያም ይበሃል ድዩ? ገዛ ኣለኻ ዲኻ? ደልየካ ነይረ። ኣለኹ ኣለኹ፣ እንተኽኢልካ ኸኣ ሒዝክያ ምጺ። መዝሙርን ወዲ ገብረን ተረዳዲኦም ቴሌፎን ዓጸዉ። ወዲ ገብረ ፍሽኽሽኽ በለ። ብሰናይ መዓልቲ ዝተላለያ መዝሙር መባልዕቱ ክትከውን ከም እትኽእል ገመተ። እታ ኣብ ጎደና ሓርነት ምስ መዝሙር ሸናዕ ትብል ዝነበረት ጎርዞ ተራእየቶ። ገዛ መጽየን እትው ኢለን ከይወጻ ምእንቲ ገዝኡ ወጋጊኑን ኣጸራርዩን ናውቲ ቡን ቀሪቡ ተጸበየን። እታ ቡን እንተወሓደ 2 ሰዓት ክትወስድ ስለ እትኽእል ንኸዕልሉ ዕድል ክትህቦም ምዃና ተገንዘበ። ናይ ገዛ ፎኪስ ጻዕዳ ክዳን ለቢሱ፣ መንፈሱ ኣሐዲሱ፣ ንቤቱ ጨና ናይ ገዛ ነስኒሱ ተጸበየን። ኣይጸንሐን፣ ድምጺ ካንሸሎ ተዃሕኮሐ። ዮናስ እታ እናሰሓቐት ትጥምቶ ዝነበረት ህድእ ዝበለት ጽብቕቲ ጎርዞ ኣብ ጎኒ መዝሙር ተጎዝጒዛ እናተሰከፈት ክትኣቱ ቀረጻ። ናይ መጀመርያ ጠመተን ርክብን ወሳኒ ምዃኑ ኣይከሓደን። ስለ ዝኾነ ኸኣ ኣብ ኣቀራርብኡን ኣዘራርብኡን ክጥንቀቕ ከም ዘለዎ ሓሰበ። እቲ ንነዊሕ ግዜ ዝተመኮረሉ ኣገባብ ኣቀራርባ ጥበብ ወሲኹ ብድምር ኣብኡ ከንጸባርቆ ከም ዘለዎ ተረድአ። ሚዛኖም ዝሓለዉ ዋዛን ቁም ነገርን ወስ እናበለ ከየሰልቸወን ከዕልለን ብፍላይ ነታ ሓዳስ ጓል ከኣ ክምስጣ ከም ዘለዎ ሓሲቡ ወድአ። ካንሸሎ ምስ ከፈተ ግን መዝሙር ንበይና ምዃና ኣረጋገጸ። ነታ ጸቢቓን ደሚቓን ዝነበረት መዝሙር ፍሱህን ትስፉን ገጻ ርእዩ ባህ በሎ። ንሓብታ ብሓባር ኮይኖም ክድውሉላ ከም ዝኽእሉ እውን ኣብ ግምት ኣእተወ። ግን ከኣ መዝሙር ክሳብ ዝመጸት ኩሉ ነገር ተራ ነገር ኮይኑ ተሰምዖ። በይነይ ምምጽአ ደስ ኣይበለካን ምሽ? መዝሙር ምሳይ ምህላው ክኽንዲ ኩሉ እዩ። ግን ሓቂ ከለኺ ክትመጽእ ምደለኽዋ። ብሓቂ ተጸበየ። እዛ ሽኮሪና ሓፍተይ መቸም ፈዘዝ ኣቢላትካ። ሃይ፣ ወላ ኣነ ነጻ ተዝነብር እሞ ካብ ክልቴና ምረጽ ተዝብሉኻ ንመን መሓረኻ? ከይሓስኻ ሓቂ ተዛረብ። ብጃኺ ለኪ ትንበሊ። መዝሙር ደኣ እሞ ስቕ ይሓይሽ። ነጻ እንተትኾኒ ብኸመይ ምገለጽኩኽን መፍቀርኩኽን እንድዒ። ኣቲ ጓል ከይተወናወንኪ ኸኣ ፍትሕ ከይትሓቲ ብምባል ፍሽኽ በለ። ንሳ እውን ተፈሸኸት። ምስ በዓል ቤትኪ ኸ ቤላ ዶ ትረዳድኡ ኣለኹም? ኣብዚ ዝሓለፈ ነዊሕ ግዜ ደኣ ምምሕያሽ ተፈጢሩ ይኸውን እምበር። መዝሙር ኣይመለሰትን። በቲ ክቐራርቦ ዝጸንሐን ጽሬት እቲ ቤትን ዝተመሰጠት ክትመስል ፍሩያት ኣዒንታ ናብ ኩሉ መኣዝን ኣዘረተን። ንዝተቐረበ ናውቲ ቡን ምስ ረኣየት ከኣ ድሕሪ ወላዲቱ ቡን ናፊቑ ክኸውን ከም ዝኽእል ብምግማት ካብቲ ኮፍ ኢላትሉ ዝነበረት ሳሎን ብድድ በለት። ወዲ ገብረ ድማ ነተን ኣብ ጥቓ ማዕጾ ዝነበራ ዕትሮ ሰቲ ኣብቲ ገዛ ነስነሰን። መዝሙር ጥምት ኣበለቶ። ኣዲኡ ዝናፍቐ እዩ ዝመስል ብምባል እውን ፍሽኽ በለት። ወዲ ገብረ ድማ ሸበጥ ኣምጺኡ ነተን ጌራተን ዝነበረት ስፒል ጫማ ክትቅይረን ከም ዘለዋ ሓበራ። መዝሙር ሸበጣ ጌራ ቡን ክትቀሉ ጀመረት። ክብረት ይሃበልና፣ ክብረት ይሃበልና። መዝሙር ይኣኽለኒ እባ። ቡን ከይጨነኸ ነዊሕ እንዲኻ ጌርካ ብምጥቕላል እዩ ብምባል መዝሙር ፍሽኽ በለት። መቸም ኣማኻሪ ክንሰይ በዓል ቤትኪ እንተፈሊጡ ውሽማኺ መሲልዎ ክፈግኣኒ እዩ። ኣይበልዐ ይሰትየ ይበሃለልና ሽዑ። ክምልኣልካ። ኣይ ብኢዱ ኣይ ብእግሩ ርእሱ ተሰይሩ እናበሉ ኸዓ ኣዕሩኽትኻ ይዋዘዩልካ። ምስ በለት ዮናስ ንዋዛን ምድሃልን ኣዕሩኽቱ እናዘከረ ዓው ኢሉ ሰሓቐ። መዝሙር ነታ ቀዳመይቲ ኣወል ቡን ከተቐብሎ ሓፍ ምስ በለት ወዲ ገብረ ድማ ምጥጥ ኢሉ ኢዱ ሰደደ። እታ ቡን ክልቲኦም ሒዞማ እንከለዉ መዝሙር ቀሪባ ከናፍሩ ሰዓመት። ወዲ ገብረ ልቡ ፈግ በለቶ። ብዘይ ዘረባ ነታ ቡን ክሰትያ ጀመረ። ከይተረድኦ ምዑግ ምዑግ ኣቢሉ ድማ ኣቐመጣ። ጥዑም ዳይ ትብል እንዲኻ? ይቕሬታ መዝሙረይ፣ ብጣዕሚ ጥዕምቲ። ኣቐዲምካ ጥዕምቲ እንተትብል ምደገምኩኻ ነይረ። ክልተ ግዜ ኸማን ጥዕምቲ። ጥዑም ክትብል ይግባእካ እዩ። ያ መዝሙረይ ኩሉ ጥዑም፣ ብጣዕሚ ጥዑም። እንታይ ክትብል ከም ዝደለየት ስለ ዝተረድአ ዝርዝር ዘይብሉ ኣሕጽር ኣሕጽር ኣቢሉ መለሰ። ድንን ኢሉ ድማ ክሓስብ ጀመረ። ልባ ከይሰልብ ኩሉ ግዜ ይጥንቀቕ እዩ። ኣብታ ሰዓት ግን ነገራት ክጠሓሱ ይደልዩ ከም ዘለዉ ኣስተውዓለ እሞ ነብሱ ክገትእ ክኽእል ከም ዘለዎ ሓሰበ። ርእሱ ኣቕንዕ ከብል ከሎ ነታ ካብ ቦርስኣ ኣውፂኣ ቀሪባታ ዝጸንሐት ንእሽቶ ወረቐት ሃበቶ። ዮናስ ነታ ወረቐት ከፊቱ ንኸንብብ ብኣርእስቲ ጀመረ። ቀልጢፉ ግን ሰገጥ በለ። ናብ መዝሙር እውን ጠመተ። እንደገና ናብታ ወረቐት መሊሱ የማነ ጸጋሙ ጠመተ። መዝሙር ስለምንታይ ኣቐዲማ ምስታ ኣወል ቡን ኣወል ስዕመት ለጊሳትሉ በርሃሉ። መዝሙር በቃ ዘረብኡ ኸይወድአ ነዊሕ ጸንሐ። ንኹነታቱ ዝተረድአት መዝሙር ወዲእናዮ። ፍትሕ ፍትሕ እየ ዮናስ ሓወይ፣ ብኹሉ መልክዓት ፈቲነ እየ። ኣይሰምዓንን፣ ኣይሓገዘንን እውን። ስለዚ ብድሕሪኡ ዝመጽእ ነገር እዚ እዩ ምስ በለት መዝሙር ወዲ ገብረ ከብዲ ኢዱ ኣብ መንከሱ ኣደጊፉ ዝም በለ። እናተገረመትን ፍሽኽ እናበለትን ትጥምቶ ዝነበረት መዝሙር ጋንዶ ኮይንካ? ወላ ኣነ እውን ኣብቲ መጀመርታ እዛ ናይ ፍትሕ ወረቐት ክቕበላ እንከለኹ ድሌተይ ክንሱ ግን ከም ገለ ተሰሚዕኒ ነይሩ። ኣካላዊ ስምዒት እዩ። ኣጆኻ ተበራበር። ሕጂ ምሳይ ዶ ይሕሸካ ዋላስ ምስታ ሕፂት ሓፍተይ? ድሌትካ ምረጽ። ዋላ ንዓኣ ፈላሊና ክንህበካ ንኽእል ኢና። ከምዚ ኸማኻ ኣወዳት ድሌቶም ክረኽቡ ኣለዎም። ብምባል ኣፋ ኸፊታ ሰሓቐት። ወዲ ገብረ ድማ የማነ ጸጋም እናጠመተ ፍሽኽ በለ። ተወሳኺ ስዕመት ዝደለየ እንክመስል ሓፍ በለ እሞ ንመዝሙር ከኣ ብኢዳ ሒዙ ኣተስኣ። ኣቶ ወልደኣብ ዓው ዓው በለ። በዓልቲ ቤቶም ወይዘሮ ምሕረት ድማ ኢደን ኣጣሚረን ርእሰን ይነቕነቓ ነበራ። ዋይ ኣነ ወልደኣብ፣ ኩሉ እባ ከም ዘይደለኽዎ ኾነ። ከም ሓይሊ ኩርምቲ ብድሕሪት ትማሊ ዝተወልደ ቆልዓስ ከምዚ ገይሩ ክጻወተልና? ሰብ ክመስል ናብ ሰብ ኣቕሪብናስ ፍቱሓት ስረ ክገብረና? ዋይ ኣነ! ንስኹም እሞ እንታይ ዘይገበርኩም? ንስኹም እንታይ ዘይገበርኩም? ኣካ ጽቡቕ ተመነኹምን ደለኹምን። ትምኒት በይኑ እሞ ምንታይ ይውዕል? ሕማቕና እባ ንግዳም ኣቃልዖ ዝስዲ። በዚሑ እንድዩ። ቀበጠራት እኳ በዚሑ። በይንኺ ከም ዝወለድኪ ወደይ፣ ወደይ በዚሑ። እንሀልኪ በሊ፣ ናይ ናትናስ ደሓን ከመይ ዝኣመሰለት ቆልዓ ብዘይ ስነ ስርዓትን ወግዕን ጠንጢኑ ዋዕዝር ኢሉ። ኣይ፣ ናባይ ዳ ኸኣ እባ ድርብያ ኣበልኩማ። በሉ ኣነስ እንታይ ዘይገበርኩ እየ። ንስኹም ደይኮንኩምን ገዲፍ እናሃጽ ከይብል እናበልኩም ድሌቱ እናገበረ ስቕ ኢልኩም ትርእይዎ ዝነበርኩም። ኣብ እንዳ ኣቶ ወልደኣብ ቆይቁ ተላዕለ። ነናሓድሕዶም ተወቓቐሱ። ንኣማን ወዶም መኖም እዩ ዝያዳ ቀበጥበጥ እናበለ ፋሉል ሰደድዎ ምእማኑ ሰኣኑ። በደል ዋና ስኢና ነበረት ከም ዝበሃል ክልቲኦም ተሓሰምዋ። ወይዘሮ ምሕረት፣ ኣነ ዝምዕድ ንደቀይ ሰማዕቱ ግን ደቂ ጎረቤተይ ደኣ ኮይኑ እምበር ግደፍ ካብ ምባል ሰዓዲ ወዓልናን ብምባል ነቲ ነገር ኣዝሓለኦ። ፍትሓዊት ኣደ ወዱ ሱዳን ከም ዝኸደት ስለ ዝሰምዑ እውን ምስኣ ክራኸብ ምዃኑ ኣይተጠራጠሩን። ኣብ ናይ ቴሌፎን ርክብ ቁርጽ ቁርጽ እናበለ ስለ ዘዕለሎም ሓሳባቱ ክርድኡ ኣይከኣሉን። ሉና እናነበዐት ናብ ኣሌክ ዓርኪ ኣማን ደወለት። ምስ ኣሌክ ከኣ ነዊሕ ተዘራረበት። ኣማን ኣብ ሱዳን ኣትዩ ከም ዝደወለሉ፣ ንኣሕዋቱ እንታይ ኢሉ ከም ዘእመኖም እንድዒ፣ ኤውሮጳ ንኽኣቱ እውን ወዲኦምሉ ከም ዘለዉ ሓበራ። ሉና እውን ብወገና ቀደም ዝወለደላ ፍትሓዊት ትበሃል ኣደ ወዱ ኣብ ሱዳን ከም ዝረኸባን ምስኣ ክዛወር ከም ዝተራእየን ብዝርዝር ንኣሌክ ኣዕለለቶ። ኣሌክ ነታ ጸቒጥዋ ዝሓለፈ ሓበሬታ ክትሰምዓ ምኽኣላ ተገረመ። ኣብዚ ዘመነ ሓበሬታን ቴክኖሎጂን ዝሕባእ ከም ዘየለ ድማ ኣመነ። ሉና ንሱዳን ክትከይድ ከም ዘለዋ ሓበረቶ። ኣሌክ ግን ነቲ ሓሳብ ኣይተቐበሎን። ንባህርያት ዓርኩ እውን ብዝርዝር ኣዕለላ። እዋናዊ ድሌታቱ ብቴሌፎን ከም ዝሓበሮ ደገመላ። ሉና ነበዐት፣ ምስ ዕድላ እውን ተራገመት። ናብ መዝሙር መሓዛኣ ደዊላ ኣይተቐበለታን። ደጋጊማ ደወለት፣ ግን ተመሳሳሊ ኾነ። ሉና ሕሕማቑ ሓሰበት። ኣማን ነታ ዝወለደላ ኣደ ወዱ እንተረኺብዋ ከም ዘይገድፋ፣ ንሳ ኣቐዲማ ሱዳን እንተነይራ እውን ምስኣ ክዕቆብ ከም ዝኽእል ኣይሰሓተትን። ነቲ ጥዑምን መጋገይን መልሓሱ ብምዝካር፣ ኣደ ወዱ ይቕሬታ ክትገብረሉ ከም እትኽእል ባዕላዊ ትንታነ ሃበት። እንታይ ከም እትገብር ድማ ጠፍኣ። ኩሉ ነገር ከኣ ሕውስውስ በላ። ተፍቅሮን ብወግዓዊ ዝተመርዓወቶን በዓል ቤታ ከየማኸራ ሃገር ቀይሩ። ከናፍራ ነኺሳ ብኽልተ ኢዳ ርእሳ ሓዘት። ከምቲ ብወግዒ ዝተመርዓወቶ ብወግዒ ክትፋታሕ ከም ዘይትኽእል እውን ገመተት። ሉና ዓቕሊ ጽበበት። ንብዓታ መእበዲ ሰኣነትሉ። ንርእሳ ብኽልተ ኣእዳዋ ኣደጊፋ ከናፍራ ነኸሰት። ህይወት ጸልኣታ። ንኹሉ ኣብ ዙርያኣ ዝረኣየቶ ሰብ እውን ጸልኣቶ። ኩሉ ሰይጣን ኮይኑ ተሰምዓ። መወዳእታ እቲ ክትከዶ ዝጸንሐት ጉዕዞ ትርጉም ኣልቦ ምዃኑ ጥራይ ዘይኮነ፣ ኣገባብ ዘይብሉ ምዃኑ እውን እንደገና ኣቖጥዓ። እናኽትሓስቦ ንውሽጣ ኣቃጸለ። ኣብ ህይወት ብዕድል ድዩ ዝንበር ብጥበብ ክርዳእ ኣይከኣለን። ኣብ መንፈዓት ይኹን ኣብ መልክዕ ክንድኣ ዘይመጻ መሓዙታ ጥዑም ፍቕርን ሓዳርን ከስተማቕራ ተዓዚባ እያ። ስለምንታይ ንሳተን ዕዉታት ኮይነን ንሳ ግን ኣብ ዘርሞ ዘርሞ ተሪፋ ኣተሓሳሰባ። ንሳተን ንነብሰን መሲለን ምስ ንዐአን ዝመስል ኣፍቃሪ ዘረዳድአን ሓቀኛ ህይወት ከም ዝሃነጻ ኣየስተውዓለትን። ሽግራን ጌጋታታን ድሒራ እናክትዝክር ምቁጽጻር ሰኣነቶ። ምንባር ህይወት ትርጉም ዘይብሉ ኮይኑ ተሰምዓ። ንነብሳ፣ ንራሄል ሓፍታ፣ ንበዓል ቤታ ኣዝያ ተቐየመትሎም። ብዓቢኡ ንዓለም ጸልኣታ። ካብ ምህላው ዘይምህላው ከም ዝሓይሽ ድማ ደምደመት። ብድድ ብምባል ከኣ፣ ቃንዛ ክውስኽ ተዘይኮይኑ ድሕሪ ሕጂ እንታይ ህይወት የድልየኒ ንዓይ? ብምባል ካንሸሎ ገዝኦም ብውሽጢ ሸገጠቶ። ዝኸበርኩምን ዝኸበርክንን ተኸታተልቲ፣ ኣብ ሓቀኛ ፍጻሜ ዝተመርኮሰት ዛንታና ፍቕሪ ንመን መበል 12 ክፋል ዛንታና ኣብዚ ክንዛዝም ኢና። ኣብ ዝቕጽል መበል 13 ክፋል እዩ ክኸውን ምርኻብና። ኣብ ኮመንት ርእይቶኹም ምሃብ ኣይትረስዑ ኢኹም። እሞ ኣብ ዘለኹሞ ሰላምን ጥዕናን።